ሰላም። ሄሎ። ሰላም። ሰላም፣ ከመይ ኣለኩም? ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ መልሲ ኣብ መስመር? ዝተፈላለየ ሕቶታት እትምልስሉ መደብና እንሆ ይፍልም። ብቁፅሪ ቴሌፎን 122454 ከምኡውን 122474 ብምድዋል ክትሳተፉ ብኽብሪ ንዕድም። ክሳብ ብቴሌፎንኩም እንቕበል ናብ መስመር ኣቲና ኣሎ መስለኒ ሰብ። ሄሎ። ሄሎ። መርሓባ፣ መልሲ ኣብ መስመር። ሰላም፣ ከመይ ውዒልና? ሰላም ድዩ? ግርም፣ መን ክብል? ቢንያም። ቢንያም መን? ቢንያም ተስፋ። ካበይ ኢኻ ቢንያም? ካብ ኣለቡ። ካብ ኣለቡ። ዓራይ ቀዳማይ ደዋሊ ኢኻ። ካብ ቀዳማይ ደረጃ ካብ ቁፅሪ 1 ክሳብ 10 ምረፅ። ቁፅሪ 5። ቁፅሪ 5። ፅቡቅ ዕድል ምነየልካ። እታ ሕቶ ክነንብባ ኢና። ቴርሞሜተር መዐቀኒ ሙቐት እዩ። ፋቶሜተር ከ ናይ ምንታይ መዐቀኒ እዩ? እስከ ድገመለይ ሕቶ። ቴርሞሜተር መዐቀኒ ሙቐት እዩ። ፋቶሜተር ከ ናይ ምንታይ እዩ? ፋቶ ዋላ ኣኖ? ፋቶ። ኣኖ ሜተር። ኣኖ ሜተር ኣይበልኩኻን። ፋቶ ሜተር። ፋቶ ሜተር። እዋ። ኤፍ። ኣለኻ ዶ ቢንያም? ያ ኣልፋቤት ባፅሕፈና፣ እቲ ኣልፋቤት ኣይሰርሕን እምበር። F A T H። የብልና፣ እቲ ኣልፋቤት። F A T H O ሜተር። A M። ኤፍ እየ ኢለካ። ኤም። ናብ ካልእ ደዋሊ ክንሰግር ኢና። ኣይትሰምዓንን ኣለኻ ብንጹር ማለት ይመስለኒ። ኖ፣ ኖ፣ ሰማዕካ ኣለኹ። ሕጂ ከ ድገመለይ፣ ኣኖ ሜተር፣ ምሽ? ዘይበልኩኻ ከምኡ። ፋቶ ሜተር ኢለካ። ኤፍ። እስከ ድገመለይ ሕጂ። ብኤፍ ትጅምር። ኤፍ። ፋቶ ሜተር። እዎ። ፋቶ። ኤፍ። ኤ። ኣብ ምንታይ ዓዲ ድያ ዘላ? ኮኔክሽን ድዩ ኣማ ዘሎ? እሱ ዘለዋ ድዩ? የብላን፣ 10 ካልኢት ክህበካ እየ ሕጂ ግን ንኽትምልሳ። ፋቶ። ናይ ፋት ገለ ኸውን ዶ? ናይ ምንታይ? ናይ ፋት፣ ናይ ስብሒ። ናይ ምንታይ? ናይ ስብሒ፣ ናይ ስብሒ መዐቀኒ። ፋት፣ ፋት። ናይ ፋት። ናይ ስብሒ። ኖ፣ ኖ፣ ኣይኮነትን። ኣይኮነትን። ኣረ፣ ንእሽተይ ዕድል ዶ ትበኒ? 10 ካልኢት ኢለካ። ሂንት ቁርሰይ ገለ። እንታይ ኢና ክንብላ? ትኸብደኒ እያ ሂንት ክህበካ። እንታይ ዓይነት ሂንት ከም ድህበካ እንደ? በል፣ 10 ካልኢት ክንበካ ኢና። እታ ግዜ ሕጂ ክትጅምር እያ። እንተ ደኣ ደይመለስካያ፣ እታ ግዜ፣ እታ መልሲ ባዕላ ክትመጽእ እያ። ሕራይ ጀሚራ ኣላ። ናይ ኣቶም ኸውን? ናይ ኣቶም ኣይኮነን። እታ ግዜ ኣኺላ ኣላ። ናይ መዐቀኒ ዕምቆት ውቅያኖሳትን ባሕርታትን እያ። ካልእ ግዜ ክትዕወት ተስፋ ንገብር ቢንያም። የቐንየልና። ኣረ። ናብ ካልእ ደዋሊ ክንሰግር ኢና። ሄሎ። ሄሎ። መርሓባ፣ መልሲ ኣብ መስመር። ሄሎ፣ መርሃዊት። መርሃዊት መን? መርሃዊት የዕብያ። ካበይ ኢኺ መርሃዊት? ደቀምሓረ። ሓራይ፣ ንዓኹም ጽቡቕ ዕድል ምነየልኪ። ቁጽሪ 5 ተሓቲታ እያ ብቀዳማይ ደረጃ። ብዘይካ ካብ 1 ክሳብ 10 ክትመርጺ ትኽእሊ ኢኺ። 8። 8። ተማሃሪት ዲኺ? ኦ። ተማሃሪት። ወዲ፣ ወዲ። ወዲ ኢኺ? ኦ። ክንደይ ወዲ ኢኺ ማለት? ዲግሪ። ሰራሕተኛ እየ፣ ሰራሕተኛ። መወዳእታ ድዩ ዲግሪ ኮይኑ? እወ፣ ንዓይ ተኣነ። ሓራይ ምላእ ኣብላ ተኽኢልክ ፅቡቕ። ተኽኢለ በልሓን። ሓራይ ርኢተ እያ ደሓን። መደብ ክስኽ ትፈልጥ እያ። ሓራይ፣ እታ ሕቶ በሊኻ ኣቕርበልክ። ብልሒ ኣእምሮ ወዲ ሰብ ዝገልጽ መዐቀኒ እንታይ ይበሃል? ኣይኪዩ። ኣይኪዩ። ቁኑዕ መልሲ። ኢንቴሊጀንስ ኮሸንት። ሓራይ፣ 110 ተዓዊት ከለኻ መርሃዊት? ንቐጽል ወይስ ኣኽልና? እዎ፣ ንቐጽል። ንቐጽል። ብምንታይ ከተመሪቕኪ? ፕላንት ፕሮቴክሽን። ፕላንት ፕሮቴክሽን። እዎ። እሞ ብኸምኡ ትሰርሕ ኣለኻ ሕጂ? እዎ። ከመይ ኣሎ እሞ ስራሕ? ስራሕ ደሓን። ቁሩብ ተላሊና ምስ ተዓውዲ እንታይ እዮም ትገብሩ? እንታይ ኢኻ ትመሃር? ብዛዕባ ሕማማት ገለ ናይ ኣታኽልቲ ከይሓመም ንከናኸኖ፣ ተሓሚሙ ከዓ እንታይ ዓይነት መድሃኒት ክንገብረሉ ከም ዘለና። ፅቡቅ። መሳጢ መስል ሓቀይ ዶ? መሳጢ እዩ ድመስል። ትፈትዮ ዶ? እዎ፣ መሳጢ። መሳጢ። እዎ፣ እዎ፣ ፈትዮ። ሓራይ። ሓራይ መርሃዊት፣ እሞ ናብ ካልኣይ ደረጃ ንሰግር። ቁፅሪ ምረፂ ካብ 1 እስካብ 10። 8። 8። 8፣ እዚኣ ምስ ታሪክ ምትእስሳር ኣለዋ። ዳ። ቴሌቪዥን ከይብልና ከም ዘላ። ከም ብበልክ እንዴ፣ ርግፀኛ እየ ከም ትምልስ እያ። ሓቂ? እዋ፣ እዋ። ከም ብበልክ። ከነንብባ ኢና ብሓባር። ህዝባዊ ግንባር ሓርነት ኤርትራ ኣብ ቀዳማይ ጉባኤኡ ኣብ ወርሒ ጥሪ 1977 እዩ ነዚ ስም እዚ ሒዙ። ቅድሚኡ ዝነበረ መፀውዒኡ ወይ ስሙ መን ይበሃል ወይ እንታይ ይበሃል? ህዝባዊ ግንባር ሓርነት ኤርትራ ከሎ ቅድሚኡ ዝነበረ? እዋ። ተጋድሎ ሓርነት ኤርትራ? ኣይኮነትን። ሕቶ እስከ ድገመና። እታ ድበልካ እያ፣ ህዝባዊ ግንባር ሓርነት ኤርትራ ኣብ ቀዳማይ ጉባኤኡ ኣብ ወርሒ ጥሪ 1977 እዩ ነዚ ስም እዚ ሒዙ። ቅድሚኡ ዝነበረ መፀውዒኡ እንታይ ይበሃል? ህዝባዊ ግንባር ሓርነት ኤርትራ ቅድሚ ምዃኑ ወይ ምቕያሩ ስሙ? ህዝባዊ ሓይልታት። ህዝባዊ ሓይልታት። ህዝባዊ ሓይልታት እንታይ? ኤርትራ። ነፅር እያ። ህዝባዊ ግንባር ሓይልታት ኤርትራ፣ ህዝባዊ ርግእ በሊ፣ ርግእ። ካብታ መልሲ ኣይረሓቅክን ኣለኺ። ጥራሕ ኣፅፍፍ ኣብል እያ። ህዝባዊ ሓይልታት ኤርትራ? ኣይኮነትን። ገለ ጎዲላታ ኣላ። ኖ፣ ተጋድሎ ሓርነት ኤርትራ ኢላ እንዴ? ህዝባዊ ሓይልታት ኤርትራ ይኽኢልክን ኣለኺ። ሓቀይ? እዎ። ንዓስ ንእሽተይ ጥራይ ተሪፋት። ተጋድሎ ሓይልታት ኤርትራ? እ? ጎዲላታ ኢለክስ መሊስክ ካልኣ ጉዲልክላ። ህዝባዊ ሓይልታት ኤርትራ ኢልክና ሓቀይ? ህዝባዊ ሓይልታት ህግሓኤ ነይሩ፣ ህግሓኤ ነይሩ። ህግሓኤ ነይሩ። ህግሓኤ፣ ህግሓኤ። ህዝባዊ ሓይልታት ኤርትራ። ቁሩብ ሓግዘኒ ዘቢት። ሓቂ እኳ ተደናግራካ እያ፣ ምኽንያቱ ከም ልምዲ ህዝባዊ ሓይልታት፣ ህዝባዊ ሓይልታት ስለ ዝበሃል፣ እዎ። ብኸምኡ ክትኮኒ ትኽእል እዩ። ደሓን ከም ዝመለስካ እያ ክንሓስባ ኢና፣ ህዝባዊ ሓይልታት ሓርነት ኤርትራ እያ፣ እታ ሓርነት ጥራይ እያ ተሪፋት። Thank you። ምኽንያቱ እቲ ልምድስ ገሊኡ ግዜ ይስዕረካ እንዲ። እዎ። ሓቂ ኢኺ። 330። በለ ሕቶ ክንሓተኪ ረኺብናክን ከለና። ብዙሕ ሰብ ኣብ ገዝኡ ኣትክልቲ ኣለዎ፣ ሓቂ? እዎ፣ እዎ። ይሓሙ እዩ ኸዓ፣ ኣትክልቲ ኸዓ ይሓምም እዩ ገለ። ንኸይሓሙኻ ብሓፈሻ ሕፅር ኣቢልኪ ክንገብሮ ንኽእል መልእኽቲ ተሕልፍዮ ኣሎ ድዩ? ኣብ ገዛ ንገብሮ ነገራት? ቀንዲ ፅሬት እዩ ዘድሊ። ፅሬት? እዎ፣ ፅሬት ናይቲ ተኽልስ ክንከታተሎ ኣለና። ብኸመይ ኢኻ ተፅርዮ? ካብ ፔስቲሳይድ ገለሲ፣ ፔስቲሳይድ ፅቡቅ ኣይኮነን፣ ዋላ ንጥዕና ፅቡቅ ኣይኮነን፣ ዋላ ነቲ መሬት። እዚ ፀረ ባልዕ ማለት እዩ። እዎ፣ እዎ። እዚ ክትገብረሉ ቅድሚ መወዳእታ ምርጫ ክንገብሮ ኣለና። ናይ መወዳእታ ምርጫ ይኸውን ዘሎ። እዎ፣ እዎ። ከመይ ጌርካ ተፅርዮ? ኣቁፅልቲ፣ ዕምባባታት ከመይ ጌርካ ተፅርዮ? ሕጂ ነቲ ዝወደቐ ቀዳማይ ነገር ዓዲና ክንቀብሮ ገለ ኣለና። ነቲ ዝወደቐ? እዎ፣ ነቲ ቁፅልቲ። ዋላ ብማይ ገለ ነቲ ቁፅልቲ ከዓ ክንሓፅቦ ንኽእል ኢና። ኣብቲ ቁፅልቲ ዝኾነ ነገር ተሊ። ኣራይ፣ ፅብቕቲ ትምህርቲ እያ፣ ይቐኒየልና። እሞ 330 ተዓዊት ክለኺ እንታይ ሓይሽ ናብ ሳልሳይ ደረጃ? ክንቅፅል ኢና። ክንቅፅል ኢና። ሓራይ መርሃዊት፣ መርሃዊት ዕብዮ ካብ ደቀ ምሓረ 330 ናብ ሳልሳይ ደረጃ ካብ 1 እስካብ 10። እዚ ከማን ቁፅሪ 8። 8፣ ሓራይ። ተስፋ ግብር ትዕወቲ። እዚኣ ተተዓዊትኪ፣ 660 ኢኺ ክትዕወቲ። አዎ። እንተ ደኣ ደይተዓወትኪ ግን እታ 220 ኣይክትህሉን እያ ማለት እዩ። እዋ። ፈልጥያ ኢኻ እታ ፀወታ ዓቄ? ፈልጥያ እየ። ተስፋ ግብር ትዕወቲ። እዚኣ፣ ፍርቃ እንተ ደኣ መሊስክያ ከም ዝመለስክያ ክነሓስባ ኢና። ኦኬ። ምስ ታሪኽካ ምትእሳር ኣለዋ ከም ብበልኬ። ፍርቃ ድበልኩ ምኽንያት እታ ኣስተምሮ ስለ ድሃብክና እያ። ኧረ። ኣብ ስርሒት ፈንቅል ካብ ሰሜናዊ ባሕሪ ክሳብ ደንጎሎ ዝርከብ ጎቦታት ተቆጻጺረን ነቲ ኣብ ጎላጉል ሰምሃር ዝነበረ ሰራዊት ጸላኢ ኣብ ከበባ ዘእተዎ ክፍላተ ሰራዊት ህዝባዊ ግንባር ኣየኖት እየን? 70። ሕጂ፣ መርሃዊት፣ ኩለን ተን ክፍለ ሰራዊት ከይትጽውዕየን ምእንቲ ጥንቀቕ ኢልክ መልስ እሞ፣ ክንደይ ዕድል ክህበክ የመስለኪ? ኣርባዕተ ክፍለ ሰራዊት ጸውዒ። ካብ ኣርባዕተን እንተ ደኣ ሓንቲ ረኺብኪ ከም ዝተዓወትኪ ክነሓስባ ኢና። ብርጌድ 70። 85። ጽቡቕ ኣለኹ? ኣርባዕተ ጥቀሲ። እዎ፣ እሞ ጽቡቕ ኣለኹ፣ እዘን ክልተ ኸ? ኣይነግርን ኢና። እዋ፣ እዋ። 74። ሜካናይዝድ። እታ 85 ስለ ዝጠቐስክያ ደሓን ተዓዊት ክለኺ። 85 61 እየን ነይረን። ክፍላተ ሰራዊት እየ ኢለኪ። ኣራይ? ጽቡቕ ጌርካ ሒዝየን ኢኺ። ንመጻኢ ክትዝክርየን ኣለካ፣ ኣይትርስዕየን። ኣራይ። ፈንቅል ትብል መጽሓፍ ኣላ ሓቀይ? እዎ፣ እዎ። ኣይረኣኽያን? ካብ ተንብቢ ኣለክ። እዚ፣ ዛንታታት ተመክሮ ገድሊ ዝብል ብቕፅታት ተጻሕፈ ኣሎ። እዎ። ብዛዕባ ፈንቅል ኣሎ፣ ብዛዕባ ደጀን ኣሎ፣ ብዛዕባ ደቂ ኣንስትዮ ኣሎ፣ ብዛዕባ ዋርሳይ ኣሎ፣ ብዙሕ እዩ። እዎ። ስለዚ ንዕኡ እንተ ደኣ ግዜ ረኺብክ ተንቢብክዮ ብዙሕ ታሪክ ክትፈልጥ ትኽእል እዩ ክብል መርሃዊት ኣዚና ነመስግነኪ፣ የቐኒየልና። Thank you, thank you. ኣራይ፣ ኣራይ ነመስግነኪ። ናብ ካልእ ደዋሊ ክንሰግር ኢና። ሄሎ። ሄሎ። መርሓባ፣ መልሲ ኣብ መስመር። አዎ። መን ክብል? ፍትሓዊ። ፍትሓዊ? አዎ። ፍትሓዊ መን? ፍትሓዊ ግርማይ። ግርማይ። ፍትሓዊ ካበይ ኢኻ? ካብ ሕምብርቲ። ሕምብርቲ። ሕራይ ፍትሓዊ፣ ኣብ ቀዳማይ ደረጃ ቁፅሪ 5ን 8ን ተሓቲተን እየን። ካልእ ቁፅሪ ክትመርፅ? ቁፅሪ 4። ቁፅሪ 4። ፅቡቅ ዕድል ምንየልካ። ኣሜን። ክንደይ ዕድሜኻ ፍትሓዊ? ሕጂ ካልኣይ ዓመት እመሃር ኣለኹ። ኣብ ኮሌጅ? እዋ፣ ኣበይ? ካልኣይ ዓመት ኮሌጅ። ኣበይ ኮሌጅ? ማይ ነፍሒ። እንታይ ዲፓርትመንት? ኮምፒውተር። ኮምፒውተር ኢንጂነሪንግ? ኮምፒውተር ሳይንስ? እዋ፣ ኮምፒውተር ኢንጂነሪንግ። ኮምፒውተር ኢንጂነሪንግ። ጽቡቅ። ከመይ ኣሎ ሞ ትምህርቲ? ደሓን እዩ፣ ጽቡቅ ኣሎ። ሕጂ ኢኹም ትጀማምሩ ዘለኹም? እዋ፣ ሕጂ ኢና ንጀማምር ዘለና። ጽቡቅ፣ ጽቡቅ ዕድል ኣብ ትምህርትኻ ክትዕወት። ጽቡቅ ምነየልካ። ዕድመኻ ክነውሕ ከዓ ምዛ ሕቶ ተኣሳሲርና ንምነየልካ። ከም ብበልካ ኣሜን። ይብልታ። ኣብ ዓለም ዝበዝሑ ልዕሊ 65 ዓመት ዝዕድሚኦም ዜጋታት ዘለዋ ሃገር መን እያ? እንታይ ማለት እዩ? ዝበዝሐ ሽማግለታት ዘለዋ ሃገር ወይስ ናይ ዕድመ ሰብ ጸጋ ዘለዋ ሃገር? ኣብ ዓመት? ኣብ ኣብ ዓለም? ዓለም ዝበዝሑ ልዕሊ እዋ። 65 ዓመት ዝዕድሚኦም ዜጋታት ዘለዋ ሃገር መን እያ? እዋይ። ምርጫ ገለ ኣለዋ። ምስ ኢንጂነሪንግ ምትእስሳር ዳብያትካ? እዋ፣ ምስ ዕድመ ጥራይ ተኣሳሰር። ምርጫ? እዋ፣ ገለ ምርጫ ትገብረልና ዝኾነ ሃገራት። የብላን። እሞ እንታይ ክገብር የመስለካ? ኣረ። እንተ ደኣ ምርጫ ኢልካ ኣጉድለለይ ዘይብላ፣ ኣረ። እንታይ ሽሙ፣ ሓሙሽተ ሃገራት ክጠቕሰልካ እየ። ወይ እሞ ክፍትን ከ ክንደይ ናተይ ሲ? ደሓን ንገረኒ እሞ። ከይነገርካ፣ ምርጫ ከይገበርኩልካ ባዕልኻ ክትፍትን ክንደይ ዕድል ክበካ? ክንደይ ክበካ ትደሊ? ሰለስተ? ሰለስተ፣ ሓራይ። ሓራይ፣ ሰለስተ ንኺድ። ሞናኮ። ሞናኮ። ኣይኮነትን። ኣይኮነትን፣ ሓደ ኸይዳ። ጃፓን። ጃፓን፣ ቅኑዕ መልሲ። ብኸመይ ገሚትካ ደኣ? ኣብዚ ኣለዉ ጀማዒ ምሳይ ክልተ ሰባት። እዋ፣ ብኸመይ እዮም ገሚቶማ? እዋ። ከም ብኸመይ ፈሊጥካ ኢኻ? ጃፓን፣ ክንደይ ብዝሒ ህዝቢ ጃፓን? 125 ሚልዮን እዩ። ካብዚኦም እቶም 28.2 ሚእታዊት ዕድሚኦም ልዕሊ 65። 65። 28.2 ሚእታዊት ማለት ዳርጋ 36፣ 37 ሚልዮን ማለት እዩ። ሓራይ፣ ፍትሓዊ 110 ተዓዊትካ ኣለኻ። ናብ ካልኣይ ደረጃ ንኺድ ወይስ? ንኺድ ብኣርባዕተ፣ ኣላ ድያ ኣርባዕተ? ቁጽሪ ኣርባዕተ ኣብ ካልኣይ ደረጃ ኣላ። ብኣ ንኺድ። እዚኣ ክልተ ዕድል እየ ክህበካ፣ ምርጫ ኸኣ የብላን። ስለዚ ተጠንቂቕካ መልስ። ኣራይ። ከም ዝበልካየ። ኣብ ኣህጉር ኣፍሪቃ ንፈለማ ግዜ ማሕረሻ ዝተጠቕመ ሕብረተሰብ ኣበይ ነበረ? እወ። በዚ ናይ ሕጂ ኣቃውማ ኢኻ ትጠቕሰለይ ማለት እዩ። እታ ሃገርሲ በዚ ናይ ሕጂ ስም ማለት እዩ። እወ። እወ። እንታይ ማሕረሻ፣ ቀዳመይቲ ማሕረሻ ዝጀመረት እንዲ ምሽ? እወ። እዋ። ንእሽተይ ደሞ ክንሓተላ? ኣራይ፣ ክንደይ ካልኢት ክበካ? እዋ። 20 ካልኢት ክንበካ ኢና። ደቡብ ኣፍሪቃ? ኣይኮነትን። ተጠንቀቕ ሕጂ። ካልኣይቲ ዕድል መወዳእታ እያ እዚኣ። ኣይ፣ እሞ ንእሽተይ ግዜ በሎ፣ እስኸና ንእሽተይ ክንሓተላ። ኣረ፣ ካብ ሕጂ 20 ክንሓስብ ኢና። ከም ዝሓለፋ ደሓን ከም ዝሓለፋ። 20 ካልኢት፣ እንተ ደኣ ክትጅምር እያ ሕጂ። ተጠንቀቕ፣ ጀሚራ ኣላ። ሓራይ። ፍትሓዊ፣ 10 ካልኢት ተሪፈናኻ ኣለዋ። ኣረ። ሓሙሽተ ተሪፈን፣ ጥቐስ ቀልጥፍ። እዋ፣ ግብፂ፣ ግብፂ ደሓን። ኣይኮነትን። ኤርትራ እያ። ኣረ፣ ኣረ። ሓራይ ፍትሓዊ፣ እታ 110 እውን ጠፊኣ ኣላ ማለት እዩ፣ ምስናይ ይቕሬቱ። ሓራይ ነመስግነካ ስለ ተሳትፎኻ። ኣብ ካልእ ደዋሊ ክንሰግር ኢና። ሄሎ። ወይ ተዘይተውን ዘሎ። ሄሎ። ሄሎ። መርሓባ፣ መልሲ ኣብ መስመር። እወ፣ ጽቡቕ ኣለኻ። ሰላም ከይበልካ። ግርም፣ መን ክብል? ሊድያ። ሊድያ እበሃል። ሊድያ? እወ። ሊድያ መን? ሊድያ ሰመረኣብ። ካበይ ኢኺ ሊድያ? ካብ ኣስመራ እየ። ካበይ ከባቢ? ኣነ ካብ መዓስከር ኢታሮ። መዓስከር ኢታሮ። ኣራይ ሊድያ፣ ጽቡቕ ዕድል ምነየልኪ። ቁጽሪ ኣርባዕተ፣ ሓሙሽተ፣ ከምኡውን ሸሞንተ ተሓቲተን እየን። እሺ። ቁጽሪ ምረጺ። ሓራይ ሸውዓተ። ሸውዓተ። ትዛወሪ ዲኺ? ትወጺ ዶ ካብ ኣስመራ? እወ፣ ደሓን እየ። ናበይ ናበይ ትኸዲ? ጋሽ ባርካ ከይደ ነይረ። ዓንሰባ። ዓንሰባ ባጽዕ ከይደ። ከዓ ወፂአ ነይረ፣ ከይደ ነይረ ባጽዕ ከዓ። ኣርባዕተ ዞባታት ትፈልጢ ኢኹም፣ ዞባ ማእከል። እወ፣ ደሓን እየ ቁሩብ። ደቡብ ከይከድክን? ደቡብሲ ደቀምሓረ በፂሐ ነይረ እምበር ካብኣ ሓሊፈ ኣይፈልጥን። ደቡብ ኣብ ቀይሕ ባሕሪ ኸ? ንሳ ተሪፋትክላ? ኣይበጻሕክዋን ንሳሲ። ኣራይ፣ ተድልየኪ እያ፣ እዚ ኩሉ ገማግም ባሕሪ፣ ዓሰብ፣ እወ፣ ከባቢ። ደሓን እየ። ኣራይ። ኣይከድኩን ኣብሲ። ኣራይ። እሞ ሊድያ፣ ምስ ዞባታት ምትእስሳር ስለ ዘለዋ እየ እዛ ሕቶ እዚኣ ከም ሓቲተኪ፣ ከነቕርባ ኢና እታ ሕቶ። ኣራይ። ንኡስ ዞባ ሰልዓ ኣበየናይ ዞባ ትርከብ? ተጠንቀቒ። ዞባ ሰልዓ? እወ። ኣበየናይ ዞባ? ዞባ ይሓተኪ ኣለኹ፣ ናይ ሕጂ። ዋይ። ኣብ ቅድሚ 2017 ኣብ ካልእ ዞባ እያ ነይራ። ድሕሪ 2017 ግን ምቅያር ናይ ቅርፂ ምስ ተገብረ ኣብ ካልእ ዞባ እያ ደላ ሕጂ። ዋይ። ክልተ ዕድል ክህበኪ እየ። ሓራይ እሺ። ሓንቲ እንድያ ትግባእ ነይራ እታ ዕድል። ዓንሰባ፣ ዞባ ዓንሰባ። ኣይኮነትን፣ ሓንቲ ናይ መወዳእታ ዕድል። ዋይ። ክሓተላ ድማ ሓንሳብ? ኣራይ፣ 20 ካሊት ክንበኪ ኢና። ኣብ ውሽጢ 20 ካሊት ትሓተላ ትኽእል። ኣይኮነን። ዓንሰባ ግን ኣይኮነትን፣ ዓንሰባ ብምብለው ዳ እሞ። ኣይኮነትን ከዓ ንብል ኣለና ንሕና። እሺ፣ ሓራይ። ጋሽ ባርካ ኸ? ቁኑዕ መልሲ። ዓንሰባ እያ ነይራ፣ ዳሕራ ብ2017 ናብ ዞባ ጋሽ ባርካ ከይዳ። እዋ። ኣነ ንሕና ከማን ምስ ዓንሰባ ንፈልጣ ኮይና ገዛ ከማን ክንፍላ ንፀኒሐ ኢና። እዋ። ሓቆም እዮም፣ ዳሓር ተቐይራ። ኣራይ። እንተላይ ከርከበት፣ ናብ ዞባ ከርከበት እውን ኣብ ዞባ ዓንሰባ ነይራ፣ ናብ ዞባ ጋሽ ባርካ ተቐይራ እያ። ሕረ ሊድያ፣ 110 ተዓዊት ክለኺ፣ ናብ ካልኣይ ደረጃ ንኸይድ ወይስ? እወ፣ ንኸይድ። ሓራይ ክንከይድ ኢና። ኣብ ካልኣይ ደረጃ ቁፅሪ 4ን 8ን ተሓቲተን እየን። ካልኣይ ደረጃ ከዓ ቁፅሪ 2። ቁፅሪ 2። ሓራይ ፅቡቅ ዕድል ምነየልኪ። እሺ፣ ኣሜን። ከነንብባ ኢና ታሕታ። ሓራይ። ሕቡራት መንግስታት ኣሜሪካ ንኣላስካ ካብ መን ገዚኣታ? ሕቡራት መንግስታት ኣሜሪካስ ንመን? ንኣላስካ። ፈልጥያ ዲኻ ኣላስካ? ዋይ። ካብ ግዛታት ኣሜሪካ ሓንቲ እያ። እወ። ካብ መን ገዚኣታ? ካብ ካልእ ሃገር እያ ገዚኣታ። ቀደም ኣብ 1867። እሞ ዕድል ትበኒ ዲኻ ሃገራት ሕጂ ክርሳ? ክንደይ ክበካ ዕድል? ክልተ ሓራይ። ክልተ ሓራይ። ሓራይ። ካብ ሩስያ? ቁኑዕ መልሲ። የስ። ቁኑዕ መልሲ። ብ7.2 ሚልዮን ዶላር እያ ገዚኣታ ኣብቲ እዋን እቲ። ስለዚ 330 ኮይኑልክ ኣሎ ሊድያ። እዋ። ንቐፅል ወይስ ኣኽለኪ? ኖ፣ ኖ፣ ንቐፅል። ንቐፅል። ሓራይ እንተ ደኣ ሕጂ ተዓዊትኪ፣ 660 ክኾነልኪ እዩ። እንተ ደኣ ዘይተዓወትኪ ግን እዛ 220 ኣይክትህሉን እያ ማለት እዩ። ሓራይ ተጀሚሩ። ሓራይ። ስለዚ ቁፅሪ 8 ጥራይ እያ ተሓቲታ። ሓራይ። ምረፂ ቁፅሪ። 5 ዋላ። 5። እዚኣ ምርጫ እንድያ። እሺ፣ ሓራይ። ሓንቲ ዕድል ክትህልወና እያ ማለት እዩ። ስለዚ ተጠንቂቐ ሓራይ፣ ክመልስ እዩ፣ ሓራይ። ከነንብባ ኢና። እንግሊዝ ንኤርትራ ምስ ተቆጻጸረ፣ ኤርትራ ነፍሳ ኣይትኽእልን እያ ብምባል እከይ ውዲቱ ንምትግባር ዝራሰዮ ንብረት ዋግኡ ክንደይ ይግመት? ሀ 86 ሚልዮን ፓውንድ፣ ለ 10 ሚልዮን ፓውንድ፣ ሐ 26 ሚልዮን ፓውንድ፣ መ 1 ቢልዮን ፓውንድ። ዋይ። በቲ ናይቲ እዋን እቲ ገንዘብ ማለት እዩ። እስኪ ቁሩብ ድገመለይ ትሕቶ። እንግሊዝ ንኤርትራ ምስ ተቆጻጸረ፣ ከብርሃልኪ ክእል እየ እንተ ደኣ ደሊኺ። እሺ፣ ኤርትራ ሓራይ። ነፍሳ ኣይትኽእልን እያ ብምባል እከይ ውዲቱ ንምትግባር ዝራሰዮ ንብረት ዋግኡ ክንደይ ይግመት? ንጽርቲ ድያ ትሕቶ? እስኪ ኣብርሃለይ ሕጂ ቁሩብ ትሕቶ። እንግሊዝ ንኤርትራ፣ እንግሊዝ ጥልያን ተሳዒሩ ንኤርትራ ተቆጻጺሩ፣ ሓቀይ? እቲ ታሪክ ትፈልጥ ዲኻ ከም ምዃኑ? እወ፣ ይፈልጥ እየ። ኣረ፣ እንታይ ገይሩ እንግሊዝ ሽዑ? እዚ ብምሉእ ንብረት፣ በዓል ቴሌፌሪካ፣ ኣብ ባሕሪ ዝነበረ ናይ ወደብ ንብረት፣ ኣብ ብዙሕ ንብረት ናብ ብዙሓት ሃገራት፣ ናይ በዓል ፓኪስታን፣ ናብ ካልእ ገለ ሸይጥዎ እዩ እቲ ንብረት። እወ። እዚ ዝሸጦ ንብረት ናይ ኤርትራ ንብረት እዩ፣ ብምሉእ ጠርኒፉ ሸይጥዎ። ክንደይ ይግመት ኣብቲ እዋን እቲ? እሞ ካብዘን ዘለዋ ምርጫ ሓንቲ ተጉድለለይ? ሓራይ፣ እታ መ ከነጉድላ ኢና፣ 1 ቢልዮን ፓውንድ ትብል ዘላ ከጉድላ እየ። ሓራይ፣ ሓደ መ ጎዲላትለይ ኣላ? እወ። ስለዚ 86 ሚልዮን ፓውንድ፣ 10 ሚልዮን ፓውንድ፣ 26 ሚልዮን ፓውንድ። 86፣ እታ ሓንቲ ክንደይ? 10 ሚልዮን፣ እታ ሓንቲ ኸዓ 26። 10 ሚልዮን፣ 80 ፓውንድ፣ 26 ፓውንድ። ጽንሒ። 86 ሚልዮን ፓውንድ፣ 10 ሚልዮን ፓውንድ፣ 26 ሚልዮን ፓውንድ። ሓስበላ ዶ? ሕሰብላ፣ ሓራይ። ሓራይ። እዋይ፣ እሞ ክፍትን ማለት እዩ እምበር ኣይፈለጥኩዋን እንዴ። በቃ ዕድል ክፈትን እዩ። ሓራይ፣ እሺ። ለ10 ሚልዮን። 10 ሚልዮን ፓውንድ ኣይኮነትን፣ 86 ሚልዮን ፓውንድ እያ። ዋይ፣ ሓራይ። ስለዚ 110 ተዓዊትኪ ኣለኺ ሊድያ። እሺ፣ ሓራይ። ስለ ተሳትፎኺ ኣዚና ነመስግነኪ። ዝኸበርኩም ተኸታተልቲ፣ ምስ መደብ መልሲ ኣብ መስመር ኣለኹም። ድሕሪ እዛ ሓጻር መሰጋገሪት ክንምለስ ኢና። ብቁጽሪ ቴሌፎን 12 24 54 ከምኡውን 12 24 74 ክትሳተፉ ትኽእሉ ኢኹም። ክንምለስ ኢና። ምስ መደብ መልሲ ኣብ መስመር ኣለኹም። ኣብ መስመር ሰብ ኣለና። ሄሎ። ሄሎ። መርሓባ፣ መልሲ ኣብ መስመር። ኣቤል ፍጹም። መን ኢልካኒ? ኣቤል ፍጹም። ኣቤል ፍጹም። ካበይ ኢኻ ኣቤል? ካብ ከረን። ካብ ከረን። ከመይ ኣላ ከረን? ቤላ፣ ደሓን። ክሊማ ከመይ ኣሎ? ክሊማ ደሓን እዩ፣ ቤላ ሕጂ ከኣ። ጽቡቕ ኣሎ። ኣራይ ኣቤል፣ ጽቡቕ ዕድል ምነየልካ። ኣብ ቀዳማይ ደረጃ ቁጽሪ 4፣ 5፣ 7ን 8ን ተሓቲተን እየን። ቁጽሪ 3። ቁጽሪ 3። ኣራይ፣ ጽቡቕ ዕድል ምነየልካ። እሺ። ተማሃራይ ዲኻ? እዎ፣ ሕጂ 11። 11። ኣርት ዲኻ ሳይንስ? ሳይንስ። ሳይንስ ኢኻ። ኣራይ፣ ክንሪኣ ኢና በልታ ሕቶ ትምልሳ ኢለ ግምት ከነንብባ ኢና። ፕላኔት ማርስ ብቐያሕ ፕላኔት ትፍለጥ። ብሰማያዊት ፕላኔት እትፍለጥ ፕላኔት ኣየነይቲ እያ? ሓንቲ ዕድል። ጥንቀቕ ኢልካ ሓሲብካ። እንታይ ኢልካኒ? ቱዝያ ወላ? ኖ፣ ኖ፣ ምርጫ የብላን። ምርጫ የብላን? እዋ፣ ሓንቲ ዕድል እያ ግን። ኣረ፣ ክሓትት ዶ? ኣራይ፣ ትኽእል ኢኻ። ካብ ግዜኻ ማለት እዩ። 30 ካሊት ክንበካ ኢና። ኣራይ፣ ኣብ ውሽጢ 30 ካሊት ክትምልስ ኣለካ። ምድሪ ይብሉ ኣለዉ በዚ። ንዓኻ እየ ሓቲተካ ኣነ። ወላ ናተይ እውን ከምኡ እያ። መሬት ማለት እዩ። ኣራይ፣ የቐንየልና። ቁኑዕ መልሲ። ኣራይ፣ 110 ተዓዊትካ ኣለኻ። እዋ። ንቐጽል ወይስ? ንቐጽል። ኣራይ። ክንቅጽል ኢና። ኣብ ካልኣይ ደረጃ ቁጽሪ ክትመርጽ ካብ 1 ክሳብ 10 ዕድል ክበካ። ቁጽሪ 4፣ 2ን 8ን ተሓቲተን እየን። 3። 3። ወዲ ክንደይ ዓመት እያ? 11 ዝተኾይንካ 19 ገለ ማለት እዩ። ሓራይ በል፣ ብታሪኽ ትፈልጦ ነገር እየ ክሓተካ ማለት እዩ። እዚ ክፍጸም ከሎ እዚ ፍጻመስ ኣይተወለድካን ንስኻ፣ ከም ብበልካ እየ። ኣብ ረፈረንደም ኤርትራ ንምርጫ ዝቐረበ ሕቶ እንታይ ዝብል እዩ ነይሩ? እዋ። ክሓቶም ኣሎ ድዩ ኣብቲ ከባቢኻ ኣብ ረፈረንደም ዘድመጸ? ኦይ፣ ኣብዚ የለን፣ ወፂና ኣለና ዘለና ብጀምዓ። ጋዜጣ ተንብብ ዶ? ወይ የንብብ ነይረ። ብዛዕባ እዚ ተኸታታሊ ጽሑፍ ቀኒ። ነዚ ታሪኽ ንምዝንባዕ። ከይጎድለኒ እምበር እኮ ቁሩብ ታሽ ምገብር እየ። ዓራይ፣ ፈትን በል። ሓንሳብ ደሓን፣ በዚ ሞ ይሓተለይ ኣሎ። ንመን ሓትት ኣሎ? ደው ኢሉ? እወ። ደው ኢሉ ሓትት ኣሎ? እወ። ዓራይ በል። ክንጽበ ኢና ብዓቕሊ። ብዓቕሊ ክንጽበ ኢና። እወ፣ ደሓን ቀሪቡ እዩ። ዓራይ፣ ኣይወፅእ። ዓራይ፣ 20 ካሊት ክንበካ ኢና ሕጂ። ሓረ። 20 ካሊት። እታ ግዜ ክትጅምር እያ፣ ጀሚራ ምስ በልኩኻ ክትምልስ ኣለካ። ሓራይ ዶ? ልኡላውነት ወይ ሓርነት ኤርትራ ተድምፁ ዶ? ወይ ህላወ ልኡላዊት ኤርትራስ ትድግፍ ዶ? ህላወ ልኡላውነት ኤርትራ ትድግፍ ዶ? እወ፣ እውነት ኸውን? ኣይኮነትን። ወይ እወ ወይ ኢፋል ናጽነት? ኣይኮነትን። ምቁርብ ከሂንት ትበን ዶ? ኣብታ ቀዳመይቲ ድበልካ ገዚፍ ምምሕያሽ የድልያ እምበር፣ ኣባ ግን ገዚፍ ምምሕያሽ። ልኡላውነት ህዝቢ ሓራይ። በዚ ከዓ ልኡላውነት ህዝቢ ኤርትራ ትድግፍ ዶ? ባርነት ዶ ናጽነት? ኣይኮነትን፣ ኣይኮነትን። እዚኣ ብንጹር ክንፈልጣ ዘለና ኮይኑ ሓንቲ ድስማዕ። በላስ ክንፍትን። ሓራይ። ህላወ ልኡላዊት ኤርትራ ትድግፍ ዶ ወይስ እወ ወይ ኣይፋል? ከማ ቁርብ ኣይቀረብና። ሳዳ ኢልካኒ እንዲኻ፣ እሳ እኮ ኢልካኒ እንዲኻ። ኣብታ መጀመርታ ከማይ ኢኻ ኢልካኒ። እሞ እንዲያ፣ ኣብኡ እንዲያ፣ ናብኣ ኣብኡ ቀሪብካ እንዲያ ኣለኻ ሲ ግን ኣጽፍፋ። ኣበይ ክውስኸላ? እሳ ነዛ ትብላ ዘለኻ ሲ ገለ ነገር ጎዲሉ ዓብ ነገር። ክውስኸላ። ምኽንያቱ እንታይ ወሳኒ እዩ፣ ሓቀይ? ወሳኒ እዩ። እቲ ሕቶ እንታይ ነይሩ? ክትፈልጦ ልክዕ መልእኽቲ ኣለዎ። ብጥንቃቐ ክምረጽ ዝተመርጸ ሕቶ እዩ። ሓደ ታሽሞ ታሪኽካ እዩ። ስለዚ ናጻን ልኡላዊትን ኤርትራ ክትህሉ ትደሊ ዶ? ወይ ትድግፍ ዶ? ሓራይ ደሓን እዚኣ ጽብቕቲ፣ እዚኣ ተሓይሽ። ተሓይሽ ዶ? ተሓይሽ ወ። ኤርትራ ናጻን ሉዓላውነት ዘለዋን ሃገር ክትከውን ትድግፍ ዶ እያ ትብል? ኣይትረሳዕ እያ ካብ ሕጂ እኒኦ፣ ሓራይ? እሺ፣ ሓራይ፣ እዎ፣ ኣይርስዓን። እዚኣ ኤርትራ ናጻን ሉዓላውነት ዘለዋን ሃገር ክትከውን ትድግፍ ዶ? እወ ወይ ኣይፋል ነይራ ማለት እዩ እታ መልሲ። ሓራይ፣ እሺ። ሓራይ፣ እሞ 330 ኮይኑልካ ኣሎ። እወ። እንታይ ንግበር? ንቐጽል ወይስ ኣኽለና? ንቐጽል፣ ንቐጽል። ንቐጽል። እንተ ደኣ ተዓዊትካ 660 ክኾነልካ እዩ። እንተ ደኣ ዘይተዓወትካ ግን እታ 220 የላን። ትፈልጣ ኢኻ እታ ጸወታ ሓቀይ? እወ፣ እወ፣ ፈልጠ። ሓራይ ኣቤል፣ ንኺድ በላ ኣብ ሳልሳይ ደረጃ ቁጽሪ 5ን 8ን ተሓቲተን እየን። ሰለስተ በል፣ ስጋብ ዝጽሓትና እንድያ። ሓራይ። መጽሓፍ ተንብብ ዲኻ? እዋይ፣ ኢተይ፣ መጽሓፍ ኣየንብብን። እዋ፣ ይሄ። እዋይ፣ እንታይ? ምኽንያት የብልካን? ኣነ ክንፍትን እንታይ ደኣ እሞ። ሓራይ። ሓራይ በል ከነንብበልካ፣ ታሕቶ። እሺ፣ ሓራይ። ኣብ 1964 ዓቢዱ ዶ ትብልዎ ዘርእስታ ካብ ቀዳሞት ብሉጻት ልቢ ወለድ ድርሰታት ትግርኛ ዝጸሓፈ ዓቢዱ ዶ? መን እዩ? ናይ መን እያ? እወ፣ ናይ መን እያ? እንታይ ትብል? ዓቢዱ ዶ ትብልዎ? ዓቢዱ ዶ ትብልዎ? 1969 ተሰሪሓ። ርግጸኛ እየ እንተተንብባ እዛ መጽሓፍ ንእሽተይ እንድያ። እወ። እንተተንብባ ድሕሪኡ ምጽሓፍ ምንባብ ምፈተኻ። ደሓን ሕጂ ከንብባ ክፍትን እየ። እወ። ክደልየ እየ። ድለያ። ዓቢዱ ዶ ትብልዎ ምሽ? ዓቢዱ ዶ ትብልዎ? ንሓትት ኣለና በዚ ክንድውል ሕጂ ኸዓ። ክድውሉ? እወ፣ ዓበይቲ ሰባት ክንድውል፣ ክንደይ ሰከንድ ዕድመ ክበካ? የለን ኣብዚኣ ንኣሽቱ። 30 ካልኢት ክበካ እየ። ሓረ። ኣብ 30 ካልኢት እንተ ደኣ ዘይመለስካያ፣ ናይ ብሓቂ ከነቋርጻ ኢና። መን? ኣምጺኦምልና ኣለዉ በዚ በየነ ሃይለ። በየነ ሃይለ። ቅኑዕ መልሲ። በየነ ሃይለ ካልእ ጽሑፋት እውን ኣለዎ። በየነ ሃይለ ካልእ ጽሑፋት ኣለዎ። እንታይ ኢልካኒ? ካልእ መጽሓፍትስ ኣለዎ ብለካ። እወ፣ በየነ ሃይለ፣ እወ፣ ፈልጤ። ፈሊጥካዮ ዶ ኣለኻ? በየነ ሃይለ ደኣ እኮ። እንታይ በየነ መጽሓፍ ሃይለ ኣለዎ? ፈልጤ፣ መጽሓፍቲ ዘይንብብ እምበር። ኣሃ፣ ነቲ ሰብ ትፈልጦ፣ ነቲ መጽሓፍ ኣይትፈልጦን። እወ፣ ሕጂ ግን ክጅምር እየ ናይ ግድን። ኣራይ፣ እዚኣ ተንቢብካያ ከም ትፈትዎ ፍሉጥ እዩ። ሓራይ፣ ናይ ግድን። 660 ተዓዊትካ ኣለኻ ኣቤል። የቐንየልና፣ የቐንየልና። ተሳትፎኻ ኣይፈለየና። ናብ ካልእ ደዋሊ ክንሰግር ኢና። ሄሎ። ሄሎ፣ መርሓባ። መርሓባ፣ መልሲ ኣብ መስመር መን ክብል? ገብረ መድህን ከበደ። ካበይ ኢኻ ገብረ መድህን? ካብ ንዞባ እምኒ ሓይሊ። ካበይ? ካብ ንዞባ እምኒ ሓይሊ። እምኒ ሓይሊ። እወ። ኣራይ። ገብረ መድህን፣ እሞ ኣብ ቀዳማይ ደረጃ ቁፅሪ ምረፅ። ኣይዋ፣ ክንደይ ኣለዋ? ቁፅሪ 1 ኣላ፣ ቁፅሪ 2 ኣላ፣ 6 ኣላ፣ 9 ኣላ፣ 10 ኣላ። ኣይዋ፣ ቁፅሪ 2። ቁፅሪ 2። እዚኣ ሓንቲ ዕድል እያ ዘላትካ ክትምልስ፣ ምክንያቱ ምርጫ ስለ ዝኾነት። ኣረ። ኣራይ፣ ፅን ኢልካ ስማዕ፣ ከም ብበልካየ። ኣብ ብሄረ ኩናማ ኣብ ወርሒ መስከረም ሓረስታይ ምህርቱ ክቐምስ ብተስፋ ኣብ ዝፅበየሉ ወቕቲ ዝፅምበል ባህላውን ማሕበራውን ወግዒ እዩ። ሀ ኩንዱራ፣ ለ ኣባንጋላ፣ ሐ ፉርዲ፣ መ ተኮሸም። እዋይ፣ በል እስኪ ፅናሕ፣ ዋላ ሰባት ተላመ። ንመን እያ ትሓትት? ጀማዓ ዶ እዚ ግሩፕ ናቱ? ሓራይ። ኣብ መደብ መልሲ ኣብ መስመር ተሓባቢርካ ክትምልስ፣ ኣብ ከባቢኻ ዘሎ ሰብ ክትሓትት፣ እንተ ዳፍታ ዘላትካ ግዜ እውን ዝኾነ መወከሲ ክትጥቀም፣ ፍቑድ እዩ። እሞ ገለ ዘይትሕግዘና ዳ፣ ዋላ ገለ ሓንቲ ክሳይ ካብተን ክሳይ ዘይተውፃልና? ካብተን ኣርባዕተ ከጉድለልካ ሓንቲ? እዋ። ኣራይ፣ መ ኣጉዲለ ኣለኹ፣ ተኮሸም። መ? እዋ፣ ኣጉዲለ ኣለኹ። ኩንዱራ፣ ኣባንጋላ፣ ፉርዲ። 30 ካሊት ክንበካ ኢና። ኣራይ? እዋ። 30 ካሊት ጀሚራ ኣላ። ኣራይ። ልክዕ ምስ ጀመረት ክነግረካ እንዴ? እሞ ክፍትነላ ዶ? ፈትን። ሓንቲ እያ እታ ዕድል ግን ተጠንቀቕ። ኩንዱራ፣ ኩንዱራ። ኩንዱራ፣ ቁኑዕ መልሲ። ገሚትካ ዲኻ ወይስ ተነጊርካ? እዋ፣ ገሚትና። ገሚትካ። ኣራይ። ስለዚ 110 ተዓዊትካ ኣለኻ ገብረ መድህን። ንቐፅል ወይስ? ኦኬ። እዋ፣ ንቐፅል። ኣራይ፣ ክንቅፅል ኢና። ኣብ ካልኣይ ደረጃ ቁፅሪ 1 ኣላ። 5፣ 6፣ 7፣ 9ን 10ን እውን ኣለዋ። ቁፅሪ 1 እስኪ። ቁፅሪ 1። ኣራይ ከም ብበልካ እዚኣ እውን። ኣራይ። ኣራይ። ኣብ ባንዴራ ኤርትራ ዝርከብ ክልተ ወርቃዊ ጨናፍር ብድምር ክንደይ ኣቁፅልቲ ኣለዎ? ባንዴራ ኣብ ጥቓ ካላ ክትደሊ ገለ ኣይዋ። ክትፈቅድ ከይትውዕል ሕጂ። ኣራይ፣ ደሓን እስኪ እንታይ ነብላ 30። 30? ኣዎ። ቁኑዕ መልሲ። እንታይ እዩ ዝውክል? አ? እንታይ ይውክል? 30 ቆፅሪ ብየማን 15፣ ብፀጋም 15 እየን ዘለዋ። እዋ። እንታይ እየን ዝውክላ? 30። 30 ን30 ዓመታት ብረታዊ ቃልሲ አ? ህዝቢ ኤርትራ፣ ን30 ዓመታት ብረታዊ ቃልሲ ኤርትራ የንፀባርቕ ወይ ይውክል። ስለዚ 220፣ 330 ኮይኑልካ ኣሎ። ኣዋ። እንታይ ንግበር? ንቐፅል፣ ንቐፅል። ንቐፅል፣ ኣራይ። ኣብ ሳልሳይ ደረጃ እንተ ደኣ ተዓዊትካ 660 ክኾነልካ እዩ። ቁፅሪ ኦኬ። 3፣ 5ን 8ን ተሓቲተን እየን። ኣይዋ። ኣይዋ፣ ቁፅሪ 4 እስኪ። ቁፅሪ 4፣ ኣራይ። ታሪክ ከመይ ኢኻ? እዋይ፣ ደሓን ኢና እምበረ። ሓራይ በል፣ ከነንብበልካ። ኦኬ። ኣብ ውግእ ዓድዋ 1897፣ 96 ንሰራዊት ሃፀይ ምኒልክ ኣገዳሲ ሓበሬታ ብምስናቕ ንኣንፀባራቒ ዓወት ዘብቅዖ ኤርትራዊ ሰላይ መን ይበሃል? ኣበራ ሃይሉ። ኣይኮነን። ውይ። እዋ። ጽናሕ እስኪ በል፣ ዋላ ክንሓተላ ዶ? እተተላ ሕራይ። በቃ ጽናሕ ጀማዕና። ገለ ቁሩብ ሓገዝ ዝኸውን ሂንት ዶ ክትበና? እዋይ፣ ስም እንድያ ኮይና፣ እንታይ ክንብላ ኢና ወደይ? ባሻይ ኣላታ ግን ብቕድሚት። ባሻይ ክስታይ ይበሃል። ባሻይ? ባሻይ ማዕርግ እዩ። ባሻ? ኣዎ። እዋ፣ ባሻ ዋዕሎም ከ? ኣብ ዓለም እውን። ንፉዕ ኢኻ፣ ገለስ ፅንፅንታስ ኣለካ። ባዕልኻ ዲኻ ትምልሶ ዘለኻ? እወ፣ ከይደ። ወይስ፣ ገለ ሰብ ይነጊርካ ሕጂ እዚኣ? ሓቂ ተዛረብ። ላ፣ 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 ላ። ባዕልኻ? እወ፣ እወ፣ እታ ባሻይ ቁሩብ፣ ባሻይ፣ ኣዎ፣ እወ፣ እታ ባሻይ ምስ በልኩኻስ ነጢኣትልካ ሓቀይ? ንፉዕ፣ ጽቡቕ ኣስተውዒልካ። ባሻይ ዋዕሎም ሓረጎት እዩ ዝበሃል። 660 ተዓዊትካ ኣለኻ ገብረ መድህን። ኦኬ፣ ኧረ። ኣራ የቐንየልና። ብኣኻ ኸኣ ክንዛዝም ኢና መደብና። ዝኸበርኩም ተኸታተልቲ፣ ናይ ሕጂ ትሕዝቶ መደብ መልሲ ኣብ መስመር ኣብዚ ተዛዚሙ ኣሎ። ምስ ተርፉ መደባትና ደሓን ቅንዩ። ኣሰይ፣ ኣሰይ፣ ኣሰና፣ ህዝበይ፣ ኳዕ ውሉድካ ኾና፣ ኣሰይ።